ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ጸላኢ ህዝቢ ኤርትራ ዝኾነ ስርዓት ደርግ፣ ሰውራ ኤርትራ ንምድምሳስ፣ ብወፍሪ ቀይሕ ኮኾብ ዝፍለጥ ሻድሻይ ወራር ዘካይደሉ ዝነበረ ግዜ እዩ። ኣብዚ ንልዕሊ ኣርባዕተ ኣዋርሕ ዝተኻየደ መዓልታዊ ዕረፍቲ ዘይነበሮን ሰፊሕ ከባቢታት ዝሸፈነን ውግእ፣ ብዝሒ ተጋደልቲ ህዝባዊ ግንባር ካብ 13,000 ዝሓልፍ ኣይነበረን። ዳርጋ ብምሉኡ ተጋዳላይ ኣብ ደጀን ዝነበረ ከይተረፈ ኣብዚ ኲናት ተሳቲፉ እዩ። ካብ ጠቕላላ ቁጽርን ብዝሕን ተጋዳላይ ድማ ልዕሊ 50 ሚእታዊት ስዉእን ውጉእን ኮይኑ። ምስቶም ድሒሮም ብዝወረዶም ከቢድ መውጋእቲ ዝተሰውኡ ተጋደልቲ ደሚርካ፣ ኣስታት 3,000 ተጋደልቲ ኣብ ሻድሻይ ወራር ተሰዊኦም በጃ ኤርትራ ሓሊፎም። ልዕሊ እዞም ስዉኣት ዝብዝሖም ተጋደልቲ ድማ ተወጊኦምን ሰንኪሎምን። እቲ ንመንግስታትን ማሕበረሰብ ዓለምን ብምእዋጅን ኣብ ኣስመራ ዳንኬራን ፈኸራን ብምግባርን ዝተኻየደ ወራር ከኣ፣ ብሓየታትን ምዑታትን ተጋደልቲ ደሞም እናፍሰሱን ኣዕጽምቶም እናኸስከሱን ረሃጾም ብዘይ ዕረፍቲ እናኸዓዉን ከይተሓለሉ ብዓወቶም ኣፍሺሎሞ። ጸላኢ ካብ ብሕፍረት ተኸዲኑ ጥራሕ ዘይኮነስ፣ ልዕሊ 10 ዕጽፊ ናይ ተጋደልቲ ምዉታት፣ ቁሱላትን ምሩኻትን ኮይኖም። መኸተ ሻድሻይ ወራር ብዓወት ተጋደልቲ ህዝባዊ ግንባር ምዝዛሙ ድማ፣ ሰውራ ኤርትራ ብደርግ ክድምሰስ ዘይከኣል ሓያል ውድብ ንክኸውን ከም ወርቂ ብሓዊ ዝተፈተነሉ እዩ። ካብ ሻድሻይ ወራር ዝኸፍእ ግን ከኣ፣ ብሕቡእን ብሚስጥርን ንዝሰዓበ ሻብዓይ ወራር ናይ ደርግ፣ ብተጋደልቲ ከኣ ብሰላሕታ ወራር ዝፍለጥ ወራር ጸላኢ፣ ተጋዳላይ ዝያዳ ብልሑ ዝተነጸረሉን ሰራዊት ጸላኢ ንህዝባዊ ግንባር ከም ዘይስዕሮ ዘረጋገጸሉን እዩ። እዚ ክልተ ገዘፍቲ ወራራት ናይ ደርግ ኣብ ናይ ኣዋርሕ ፍልልይ እዩ ተኻይዱ። እቲ ዓለም ዝፈልጦን ርእሲ ኩሉ ወራራት ናይ ጸላኢ ምዃኑ ዝንገረሉን ብዙሓት ተጋደልቲ ዝተሰውኡሉን ሻድሻይ ወራር ወይ ወፍሪ ቀይሕ ኮኾብ ናይ ጸላኢ፣ ኣብ ብረታዊ ቃልሲ ህዝባዊ ግንባርን ህዝቢ ኤርትራን ተዘካርን ከም ኣርማ መኸተ ዝረአን ምምካት ሻድሻይ ወራር ምኽንያት ብምግባር፣ ተጋዳላይ ወደባይ ተዘክርኡ ብዛዕባ ሻድሻይ ወራር ብጽሑፍ ልኢኽልና ኣሎ። ቀጺልና ከነቕርበልኩም ኢና። ኤፍረም ግደ፣ ሰናይ ምክትታል። ሻድሻይ ወራር ብተጋዳላይ ወደባይ። እቶም ንልዕሊ ክልተ ዓመታት ብቑዕ ናይ ኣኽራን ውግእ ዝተማህሩ፣ ብተራራ ዝፍለጡ ክፍለ ጦራት ናይ ደርግ፣ ናቕፋ ክሕዝዋ ምዃኖም ጥራይ ዘይኮነ፣ ሓደ ተጋዳላይ ህዝባዊ ግንባር እውን እንተኾነ ከም ዘየምልጥ ብርእሰ ተኣማንነት፣ መፋነዊ ግብጃን መብጽዓ ተኣትዩሎምን እዩ ተበጊሶም። የኢትዮጵያ ጀግኖች ስማቸው ሲነሳ በሩቅ ያስፈራሉ እንደ ዱር አንበሳ ተባሂሉ ንግሆን ምሸትን ከኣ ተደርፈሎም። ጽምብል መበል 86 ዓመት ዓድዋ ዝበሃል ምስ ምጥፋእ ሰውራ ኤርትራ ኣብ ከተማ ናቕፋ ንኽበዓል ካብ ሃረር ዝተኣከቡ የሃረር ሰንጋ ዝበሃሉ ናይ ስጋ ከብቲ ተዳልዮም፣ ኣብ ወርሒ ለካቲት ኩሉ ነገር ተወዲኡ፣ ነበረያ ነበረ ንክኸውን፣ ሁለገብ ቀይ ኮኾብ ዘመቻ ተባሂሉ ጥሩምባ ተነፍሐ። ካብ ኩሉ ከባቢታት ዓለም ዝተኣከቡ ውሩያት ሰባት ነስመራን ኣዲስ ኣበባን ኣዕለቕለቕወን። ተጋቢዞም መጺኦም። ነቲ ብኣግኡ ፍሉጥ ዝተባህለ ዓወት ባሪኾሞ። መራሒ ናይቲ ስርዓት ዝነበረ መንግስቱ ሃይለማርያም፣ ግንባራት ናቕፋን ሰሜናዊ ምብራቕ ሳሕልን ባርካን ብምብጻሕ፣ ንሰራዊቱ ኣተባቢዑን መብጽዓታት ደርዲሩሎምን። ንናይ 0 ሰዓት ደወል ክሃርም ኣብ ተጠንቀቕ ኮነ። ገለ ብታህዲድ ዝርዕዱ ወይ ተስፋ ዝቖረጹ ተጋደልቲ እንተተረኽቡ ተባሂሉ፣ መፈራርሕን ምሕጽንታን ዘለዎ ወረቓቕቲ ብነፈርቲ ተደርብዩ ናብ ተጋደልቲ ከም ዝበጽሖም ተገብረ። እቶም ብሕሱም ናብራን ጥሜትን ሸጥ ዝበለ ቅርጺ ኣካላት ዝውንኑ ተጋደልቲ፣ ብዕሩቕ ዝባኖም፣ ጎደሎ ከብዶምን ድፋዓቶም እናሰርሑ፣ ንዝመጽእ ከቢድ ግጥም ብዓወቶም ከም ዝውዳእ ብምእማን፣ ብተጠንቀቕ ይጽበይዎ ነበሩ። እዚ ካብቲ ቅድሚኡ ዝሓለፈ ወራራት ዝተፈልየ ምዃኑ ኩሉ ተጋዳላይ ይርድኦ እኳ እንተነበረ፣ ብኽብደቱ እውን ኣይተጠራጠረን። ስርዓት ኢትዮጵያ ክዕወተሉ እኽእል እየ ኢሉ ዝኣመነሉ ምድላዋቱ ጥራይ ዘይኮነ፣ እቲ ቅድሚ ሓደ ዓመት ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ዝተኻየደ ከቢድን ዘሕዝንን ኲናት ሕድሕድ ከም ብሉጽ ኣጋጣሚ ክጥቀመሉ እዩ ሃቂኑ። ዘድሊ ኣጽዋር፣ መጠኑ ዝሓለፈ ብዝሒ ሰራዊት፣ መርዛም ቀመማት፣ በብዓይነተን ነፈርቲ ኲናት፣ ሓደስቲ ሄሊኮፕተራት ውግእ፣ እንተላይ ብለይቲ ዝድብድባ ኣንቶኖቭ ዝዓይነተን ነፈርቲ፣ ኮሎ ገና ብናይ ዓወት ፈንጠዝያ ከም ዝሰክር ገበሮ። ተጋዳላይ ህዝባዊ ግንባር፣ ኪኖዚ ኩሉ ምድላዋት ኣርሒቑ ዝጥምት መንፈሳዊ ሓይሊ ከም ዘለዎ፣ ብዘይካ ንመኸተ ምድላው ብራዕዲ ዝጀጁ ፍጡር ኣይነበረን። ነቲ ጋዝ ብፈሓምን ጨርቅን ማስኬራ ብምስራሕ ከፍሽሎ ክበላሓት እንከሎ፣ ነቲ ናይ ፊተፊት ግጥም ግን ከም ቀደሙ ብርእሰ ተኣማንነት ይጽበዮ ነበረ። ድሕሪ እቲ ኣብ 1979 ዓመተ ምህረት ብህዝባዊ ግንባር ዝተወስደ ጸረ መጥቃዕቲ፣ ጸላኢ ተዳሂሉ እኳ እንተነበረ፣ ስዒቡ ዝመጸ ኲናት ሕድሕድ እኹል ምድላዋት ክገብር ጽቡቕ ዕድል ከፊቱሉ እዩ። ኩሉ ከዐውተኒ ይኽእል እዩ ዝበሎ ቅማረታት ኣብ ግምት ኣእትዩ ኣብ ምብጋስ በጺሑ። ኣብ ውሽጢ ሓጺር መዓልታት ድማ መደቡ ከተግብር ምዃኑ ኣሚኑ፣ ኩሉ ካብ ሳሕል ንሱዳን ዘራኽብ ጽርግያታት ዓጽዩ፣ ተጋዳላይ ኤርትራ ዝበሃል ጠፊኡ፣ ኣብ ናቕፋ ጽምብል ዓወት ብምግባር ንዓለም ንኽእውጅ፣ ኮሎኔል መንግስቱ ሃይለማርያም ኣስመራ ኮይኑ፣ ነቶም መጀመርያ ባንዴራ ኢትዮጵያ ኣብ ናቕፋ ዝተኽሉ ወተሃደራቱ ብሃንቀውታ ኣብ ምክትታል ተጸምደ። መሬት ሱዳን ተጠቒሞም ንህዝባዊ ግንባር ንምኩላም ዝተበገሱ ክፍለ ጦራት ስርዓት ደርግ፣ ምስ ኩሉ ደገፋቶም ኣብ ደምቦቤት ኣብ ከቢድ ጥምጥም እንከለዉ፣ ብባርካ ተጠውዩ ደጀን ህዝባዊ ግንባር ክቆጻጸር ዝተበገሰ ሓይሊ፣ ልክዕ ከምቲ መብረቕ ተባሂሉ ዝተዋህቦ ስም ማሕ ኢሉ ቅሂሙ። እዚ መብረቕ ናይ ደርግ 1 ብ0 ብዝኾነ ውጽኢት ከኣ ኣብ ባርካ ተሰትዩ ተረፈ። እታ ግኑን ስም ዝሓዘት ናቕፋ፣ ጽንዓት ተጋደልቲ ደቃ ብድሕሪኦም ኮይና ትዕዘቦ ነበረት። ኣብ ክንዲ ብፊተፊት ብጸጋም ኣኳሊሙ ኣግራዕ ብምሕላፍ፣ ካብ ናቕፋ ንደጀን ዝወስድ ጽርግያ ዓጽዩ፣ ዓወት ከበስር ዝተላእከ ሓይሊ ጸላኢ ብዝከኣሎ ይፍትን እኳ እንተነበረ፣ ኣይሰለጦን። እቲ ብድፋዕ ዘይብሉ ጎቦታት ሓኺሩ፣ ንናቕፋ ብምብራቓ ክኣቱ እሞ ባንዴራ ክሰቅል ዝህወኽ ዝነበረ ተራራ ክፍለ ጦር ናይ ደርግ፣ ናይ ኣኽራን ውግእ ከም ዝተዓለምካዮ ከም ዘይኮነ ገና ኣይተሰወጦን ዝነበረ። ብዘይካ ኣብ ፊልምታት፣ ኣብ ጋህዲ ዓለም ክረአ ብዘይክእል ጽንዓትን ተወፋይነትን ኤርትራውያን ተጋደልቲ ዝተመስከረሉ መስተንክር ፍጻሜታት ናይቲ ውግእ ኸኣ ቀጸለ። ካብ ድፍዖም ከይወጹ፣ ኣብ ርእሲ ርእሲ መውጋእቲ እናጋጠሞም፣ ህይወቶም ክሳብ እትሓልፍ፣ ስኖም ነኺሶም ዝምክቱ ዝነበሩ ተጋደልቲ እናበዝሑ ኸዱ። ይዝከረኒ፣ ኣብ ውሽጢ 10 መዓልታት ሰለስተ ግዜ ተወጊኡ ዝቕጽል ዝነበረ ማቴዎስ ዝተባህለ ተጋዳላይ ወዲ ጽገ፣ ናይ ቁስሉ ከይዓጀቦ፣ ሞራል እናስነቐን ብረት እናቐያየረን ገጹ ኣሲሩ ንወተሃደራት ደርግ የውድቖም ነበረ። እቲ ህይወት ሰባት እናወሰደ ብዘይ ምቁራጽ ዝቕጽል ዝነበረ ውግእ፣ ብፍላይ ኣብ ግዜ ለይቲ ግመ ምስ ተወሰኾ፣ እቲ ዓለም ብዕጽፊ ከም ዝተራብሐ ግብ ኣብ ዝብለሉ እዋን፣ ጻዕቂ ተኹስን ፈኸራን ኣሰንዮም ቦታታት ክቆጻጸሩ ዝንቀሳቐሱ ዝነበሩ ወተሃደራት ጸላኢ፣ ቡምባታት ኢድ ይዘንቦም እሞ፣ ነቲ ገሃነም ቃንዛን ኣውያትን ምስ ወሰኹሉ፣ ኣብ ኣእምሮ ዘይጠፍእ ስምብራት ገዲፉ መሬት ይወግሕ። እዚ ከምዚ ዓይነት ፍጻሜታት ክሳብ መወዳእታ ናይቲ ወራር ይደጋገም ነበረ። ኣባላት ብርጌድ 58 ዝኾኑ ተጋደልቲ ሒዞሞ ዝነበሩ ታባታት፣ ነታ ብድሕሪኦም ዘላ ናቕፋ ብኸፊል ከተማዕድወላ ዘኽእል ብራኸ እዩ ነይርዋ። ነዚ ቦታታት እዚ ኸኣ ብቐሊሉ ክዕወተሉ ከም ዘይክእል ጸላኢ እውን ዝተገንዘቦ መሰለ። እንተኾነ፣ ሓይሊ ኣኻኺቡ ይፍትን፣ ይህረም፣ ይምለስ፣ እንደገና ይፍትን፣ ኣብ መወዳእትኡ ኸኣ ይድርዓም። ሓደ ሓደ ግዜ ንሓጺር እዋን ገለ ድፋዓት ይበጽሐን እሞ፣ "ናቕፋ፣ ናቕፋ በጺሐ" ብምባል እናገዓሩ ብታህዋኽ ባንዴራ ይተኽሉለን። ህርፋኖምን ፈኸርኦምን ንእለቱ ብኣውያት ተተኪኡ ባንዴርኦም ደርብዮም ይምለሱ። እዚ መዓልታዊ ዝረአ ዝነበረ ፍጻሜ እዚ፣ ነቶም ልዑል ሃገራውነት ዝተዓጥቁ ኤርትራውያን ተጋደልቲ ሓደ ብሓደ ዓቕሚ ሰቦም ከም ዝውሕድ ገበሮ። ባህሪ ኲናት ከምኡ ስለ ዝኾነ። እዝከረኒ፣ ሓደ ምሸት እዩ፣ እቲ ልሙድ ጻዕቂ ተኹሲ ንሓጺር ግዜ ዝግ በለ። ሓኪም ናይቲ ኣሃዱ ዝነበረ ዶክተር ሃይለ ንወዲ ጽገ ብሕሹኽታ፣ "እዛ ውድብ ተዋጢራ ኣላ ማለት እዩ። እንታይ ትጽበ ኣላ?" ሕቶ ዝመስል ዘጠራጥር ቃል ደርበየሉ። "ክመጹና እዮም፣ ሕጂ ደኣ ዘፍ ኣቢልናየን እንዲና" መለሰ ወዲ ጽገ። መበገሲት ናይታ ሕቶ ብናቕፋ ዝስማዕ ዝነበረ ድምጺ መካይን እዩ። እተን ዝሕግዛ ኣሃዱታት ሒዘን መጽየን ይኾና ዝተባህላ መካይን ውግኣት ጽዒነን ንደጀን ዝኸዳ ምዃነን ቅድሚኡ ለይቲ እቲ ዶክተር ኣረጋጊጹ ስለ ዝነበረ እዩ። እዞም ነቶም ውሑዳት በጻብዕ ዝቑጸሩ ኣባላት ዘማእዝኑ ዝነበሩ ክልተ ገዳይም ተጋደልቲ፣ ንሞራል ዝትንክፍ ኣጋጣሚ ከይፍጠር ጥንቁቓት ብምዃኖም፣ ኣብ መንጎኦም ዝለዋወጥዎ ዝነበሩ ቃላት ብሕሽኹታ እዩ ዝነበረ። ከባቢ ሰዓት 12 ፍርቂ መዓልቲ፣ ደድሕሪ ሚግ ዝበሃላ ነፈርቲ ኲናት ዝመጻ ሄሊኮፕተራት ኲናት፣ ኣብቶም ዝተረፉ ውሑዳት ኣባላት ናይ ምጥርጣር ዝመስል ሸበድበድ ክረአ እንከሎ፣ ዶክተር ሃይለ ድፋዕ ድፋዕ እናዞረ፣ ዝኾነ ፍሉይ ስምዒታት ክረአ እንከሎ፣ ኣትሮፒን ዝበሃል መድሃኒት ከመይ ከም ትጥቀም፣ ማስኬራ እውን ክዳሎ ይሕብር ነበረ። እቲ ጋዝ ዝበሃል ቀመማዊ ውጉዝ መሳርሒ ኲናት ብሄሊኮፕተራት ከም ዝድርበ ኣቐዲሙ ኣስተምህሮታት ይወሃብ ስለ ዝነበረ እዩ ዶክተር ከምኡ ዝብል ዝነበረ። እንተኾነ ግን፣ ደጋጊመን ካልእ ዓይነታት ኣጽዋር ምስ ተኮሳ እተን ሄሊኮፕተራት፣ ንሱ እውን እናተለምደ ኸደ። ኣብቲ በረኽቲ ጎቦታት፣ ተጋደልቲ ከቢድ መስዋእቲ እናኸፈሉ ዝምክትሉ ዝነበሩ ጸላኢ እንተተቖጻጺርዎ፣ ኣብ ርእሲ ሞራል ምርካቡ፣ ንናቕፋ እውን ብማዕዶ እናረኣየ ከም ዝጥዕም ተወዳዲቡ ናይ ምቕጻል ዕድል ስለ ዝህቦ፣ ካብኡ ጸዲፉ ኣብ ጎልጎል ናሮ እንተተደሪቱ ኸኣ፣ ናይ ሞራል ውድቀት ብኹለንተንኡ ስለ ዘስዕበሉ፣ ናቕፋ ንሓዋሩ ክቐብጻ ምዃኑን ርዱእ ስለ ዝነበረ፣ እቲ መኸተ ከም ዘሎ ቀጸለ። ተጋዳላይ ተረባሪቡ፣ ኩሉ ዓበይቲ ብረታት ኣብ ጎልጎል ናሮ ኣሰሊፉ፣ ብዘይ ዕረፍቲ ዝሃምም ዝነበረ እልቢ ዘይብሉ ኣጽዋር ጸላኢ ኣብ ዘለዎ እንከሎ፣ ተወሰኽቲ ኣሃዱታት ህዝባዊ ግንባር መጽየን፣ ካብቲ በጺሕዎ ዝነበረ በረኽቲ ጎቦታት ተጸራሪጉ ጎልጎል ከም ዝወርድ ገበርኦ። እቲ ምርብራብ ኣብ ከባቢ ጎለጉል ናሮ ዘሎ ኮረቢት፣ ኩባንያ፣ ሓሙኽሽቲ፣ እንዳ ተፋጠጥ፣ ሳልፈርን ካልእ ከባቢታትን ብዘይ መዕቆብን እኹል ቀረብን እቲ ኲናት ነዋርሕ ቀጸለ። ናቕፋ ወይከ ክትሪኣ ኢሎም ኣብ ዝባን ታባ ውፍያት ዝቖሰሉን ዝመኮቱን ተጋደልቲ ሕጂ እውን ሓደ ብሓደ ወደቑን ሰንከሉን። ዶክተር ሃይለ ሓደ ካብቶም ኣብ ኩባንያ በጃ ሃገር ዝሓለፈ ተጋዳላይ ክኸውን እንከሎ፣ ኢብራሂም ኣብ ሓሙኽሽቲ፣ ጓል ቀሺ ኣብ እንዳ ተፋጠጥ፣ ዘለኣለም ኣብ ሳልፈር። እቲ መስዋእቲ ብዙሕ እዩ። እቲ ኒሕ ከኣ ኣዝዩ ልዑል ነበረ። ተጋዳላይ ማቴዎስ ጽገ እውን ድሕሪ ኣርባዕተ ግዜ መውጋእቲ ኣብ ዓመቱ ንናቕፋ ኣብ ዘደይብ ጽርግያ ብስለያ ጸላኢ ብመስዋእቲ ንዘለኣለም ሓለፈ። ሎሚ፣ ድሕሪ ዕድመ ሓደ እኹል ሰብ፣ እዚ ፍጻመ እዚ ከም ዝነበሮ ከተቕርቦ ዝከኣል ኣይመስለንን። ስምብራቱ ካብቲ ሽዑ ዝነበረ ተሳታፋይ ክወጽእ ከም ዘይክእል ግን ርዱእ እዩ። እዚ ሃብቲ ኤርትራ ዝኾነ ፍጻመ፣ ብሃብታሙ ንመጻእቲ ወለዶታት ንኽመሓላለፍ፣ ነዞም በብመዓልቱ ዝሰናበቱ ዘለዉ ገዳይም ሰራሕቱ ብህይወት እንከለዉ ታሪኾም ክስነድ ይግባእ። ምኽንያቱ፣ ታሪኽ እውን ክዝመት ከም ዝኽእል እንዕዘቦ ዘለና ሓቂ ስለ ዝኾነ። ኣብዛ ሕድሕዱ ብዝጋጮ ተጻራሪ ባህርያት ዝመልአት ዓለም፣ ገለ ምእንቲ ሰባት ክነብሩ ምንባሮም ንዒቖም ዝሓለፉ በቲ ሓደ ወገን፣ በንጻሩ ሰባት ቀቲሎም ክጥዕሞም ዝሕልኑ በቲ ካልእ ሸነኽ ክትርኢ እንከለኻ፣ ዘመን ኣምጽኦ መሳርሒታት ተጠቒምካ፣ ኣእምሮ ሰባት ንምትላል ዝቐለለ ኮይኑ ኣብ ዘለወሉ ምዕቡል እዋን፣ ዘይምልከተካ ታሪኽ ናተይ'ዩ ምባልን ነቲ ፍጻመ ኣዘንቢዕኻ ምቕራብን ዘየሕፍሮም እናበርከቱ ይመጹ ኣለዉ እሞ፣ ሓደራ ታሪኽናን መንነትናን ከም ዘለዎ ንሰንዶ፣ ንዓቅቦ። ተጋዳላይ ወደባይ። ናቕፋ፣ ናቕፋ። በል፣ በል፣ ቡግ፣ በግ፣ በግ፣ በግ። ንሂሩ ዝልብልብ፣ ሸልቢዑ ዝነድድ፣ ሓመድ ሰንቂሩ ጓህሲ ዘኣጉድ፣ ሃፈጽቱ መጊጉ ዝቐምድ፣ ጓህሪ ጸፊኡ ረመጽ ዝወልድ፣ ረስኒ ዓኲኹ ትኪ ዘንጉድ፣ ስሕዩ ዝብርክት፣ ቀጢኑ ዝረጉድ፣ ተሰትዩ ዝለግብ፣ በሪኹ ዝምንጉድ፣ ንሱ እዩ ናቕፋ። እሳት ዲን ገሃጽሃጽ ሓዊ፣ ዝፍርትት ዝቕምርር ዝለዊ፣ ወስትኡ ሸምቢቡ ብናዕታ ዝሰምብር፣ ግላድን ጅላድን እምባታት ዝሰብር፣ ቅርጽታት ቀይሩ ጥልቀት ዝትርትር፣ ኣኻውሕ ቀርዲዱ ዘንቃዕር ዝተግር፣ ንሱ እዩ ናቕፋ። በኹሩ ጎመራ ዲን ዝሕሳሱ፣ ይቖርር ይበርድ ሃልሃልታ ልሒሱ፣ ይንትግተግ ይፍተል ብነውጺ ርሒሱ፣ ናቕፋ ንሱ እዩ ደንደን ዝምንኣሱ፣ ናቕፋ ንሱ እዩ ጉሎብ ዝትርኣሱ፣ ናቕፋ። ናቕፋ ክሳዲኡ ዝተሓረ መትረብ፣ ተኣሲሩ ዝጠምም ዘይፈትሕ መሽረብ፣ ናቕፋ ዝበዩ ዘይፍልሕ ገረብ፣ ናቕፋ ውሕጅ እዩ ዘይግታእ መረብ፣ ናቕፋ ጸጋ እዩ ዘይውዳእ ቀረብ፣ ናቕፋ። ናቕፋ ውድድር እዩ ዓንተር መንፈሬ፣ ስጋ ቀንጂሑ ደም ዝኣጀለ፣ ትንፋስ ኣኲቱ ሩሕ ዝመንጠለ፣ እልቢ ኣርቢዱ እልፊ ዝሸብለለ፣ ኣፍሊሑ ዘህፍፍ ኣትኒኑ ዘዝሓለ፣ ናቕፋ ቦታ ህልኽ እዩ ቦታ መን ከኣለ፣ ናቕፋ። ናቕፋ ማዕጾ እዩ ዘይብገር ክሳድ፣ ናቕፋ ቅልጽም እዩ ተመኒኻ ምሳድ፣ ናቕፋ ውርዲ እዩ ዘይውዳእ ቀረድ፣ ናቕፋ ግጥምያ እዩ ዘጋጊልካ ሕረድ። ናቕፋ፣ ናቕፋ ስብእና እዩ መንነት ዘቖመ፣ ኣይፋለይን ኢሉ ሚልዮን ዝዓደመ፣ ቁጽሩ ኣሚኑ ፍቕዱ ዘስጠመ፣ ዕርድታት ሓዲጉ ኣብ ደንደን ዝዐመ፣ ስሒቡ ንጣና፣ ስሒቡ ንዳሻን ፈርኔሎ ዘስሓነ፣ ብሓደ ፖርቴሬ ሪጎረ ዘድሓነ፣ ብቕብብል ቦምባ ቦሊቦል ዘርሰነ፣ ደረት ውግእ ሓንጺጹ ዓውዲ ዝለሰነ፣ ዓድዋ መጽያ ሽዋ ማዕጾ ዝገፍተነ፣ ትንፋስ እናለቀበ መሸጎር ዘስከነ፣ ናቕፋ ቦታ ስዉእ እዩ ኩሉ ዝመነነ፣ ናቕፋ። ናቕፋ ቦታ ዓጽሚ እዩ እልፊ ዝደፈነ። ናቕፋ ድንግል እዩ ዘይስገር መሽቀቕ፣ ናቕፋ ግንቢ እዩ ዘይስበር መንደቕ፣ ህምን ጅምን ከፈሩ ክንቕንቕ፣ ክንዩ ሓሊፉ ፍጡራት ከጨንቕ፣ ወይ ከስክፍ ወይ ከንቕንቕ፣ ወይ ከተንከስ ወይ ከምንቕ፣ ሕዳይ ክውሕስ ሓሬና ከንሕን፣ ወረ ናና ፈሊሑ ክቕንቅን፣ ሽሾን ጎሞዳን ትሕቲኡ ከዕገንግን፣ ደንደን ሰው ይብል መሊሱ ይስግን፣ ኣብ ከርሲ ማዕሙቕ ዳርባታት ከምክን፣ ይፍሸኽ ብጽንዓት ብዓቕሊ የውጠንጥን ናቕፋ። ናቕፋ፣ ንሱ እዩ ናቕፋ፣ ድንግል ናይ ዘፍቀረ፣ እምባልቆ ኣፖሎ ጻብራ ዘየስገረ፣ ብእምነት ንዓመታት ብልዋም ዘሕደረ፣ ንዕራርቦ ብጸልማት ዘቕተረ፣ ንሱ እዩ ናቕፋ። ናቕፋ ዝመላላእ እዩ ዝልቀብ ዝትከብ፣ ብሰሜን ጸኒሑ ብምብራቕ ዝእከብ። ናቕፋ ጸረ ብኽነት እዩ ገልጠሙ ዘረክብ። ናቕፋ ሓላ እዩ ወገኑ ዝዕቅብ። ናቕፋ፣ ናቕፋ ይውጋእ ይሕከም፣ ይዓኑ ይጽገን፣ ንኢሱ ይዓቢ ውሒዱ ይስስን፣ መቕሊሉ ይሓውር ገቢሉ ይስግን፣ ጽንዓት ሰትዩ ብዓቕሊ ይሰክን፣ ሃወኽቱ ገቲኡ ኣንዊሑ ይዕቅን ናቕፋ። ናቕፋ ዋሕዲ እዩ ቁንጣሮ ዘበርክት። ናቕፋ ሕልና እዩ ንሓሽከት ዝዓግት። ናቕፋ ሕርየት እዩ ዝተመርጸ ክሳድ ዝተወርየ እምባ። ናቕፋ ቦታ ሞትን ሕየትን እዩ ብደም ዝጠልቀ ዛሬባ። ናቕፋ ካብ ብሱል ጥሬ፣ ካብ ባዳ ፍሬ፣ ኣንፈፍዩ፣ ቆልዩ፣ ኣሃኒቱ፣ ትንፋስ ዘርዩ፣ ስጋ ሸሚቱ፣ ስጋ፣ ስጋ ኣብ ጉርዒ፣ ዓጽሚ ኣብ ጨርሒ፣ ኣሰር ብኣሰር እዩ ረኣይዎ እቲ ነግሒ። ናቕፋ ሰብ እዩ ዝተመርጸ ሰብ፣ ሂምታን ጠራዕታን ኣግሂሙ ዘልዝብ፣ ብሽልነ ጣዕሚ ዘይምእዘን ዘይዕሰብ፣ ክንዲ ሽሕ ዝጎዪ ብትእዛዝ ዘይቅሰብ፣ ማእከል ዝስሕን ብወሰን ዘይዕዘብ፣ ናቕፋ ሰብ እዩ ተኣማመን ዝዕርዱ፣ ናቕፋ ሰብ እዩ ፊደል ፔ እንዳ ስጋ መንገዱ፣ ናቕፋ ተጋዳላይ እዩ ሕልቡ ንጹፉ ዝነገፈ ኢዱ፣ ናቕፋ ዕድመ እዩ ንእስነት ዝውርዱ፣ ናቕፋ ሕልፈት እዩ መስዋእቲ ዝፍርዱ። ናቕፋ ማብ እዩ ምሩጽ ጠጥዒ፣ ገረብ ሓመድ ጽባቐ ወርዒ፣ ሰብ ንብረት እቶት ቀውዒ፣ ናቕፋ ምጣወ እዩ ግርማ ለምዒ፣ ናቕፋ መትከል እዩ ኣንጻር እቲ ሽርሒ፣ ናቕፋ ልቦና እዩ ጸረ እቲ ጉርሒ፣ ናቕፋ ብርሃን እዩ ዝነድድ ሽምዒ። ናቕፋ ህላዌ መንነት እዩ መጻኢ። ናቕፋ መስኮት እዩ ዝወስድ ወጻኢ። ናቕፋ ዓይኒ እዩ ክርኢ ወለዶ፣ ምርኩስ እዩ ዝመርሖ ዝወስዶ። ናቕፋ ሓበን እዩ ንተጻይ ዘርዕዶ። ናቕፋ ገንዘብ እዩ ብተመስገን ዘጻንሔ፣ ካብ ጥቕሚ ንዓይ ንዓና ዝድሄ። ናቕፋ ፍቕሪ እዩ ዘይርስዕ ይዓየ፣ ዕራርቦ ጸልማት ብብርሃን ዘጽዓየ። ኣብቲ ምረት ክንዲ ሽሕ ዝዓየ፣ ነቲ ስንኩል ከም ኢራብ ዝጎየ፣ ነቲ ርኹብ ሂቡ ዝነደየ፣ ነቲ ውፉይ ሕልፊ ዝደመየ። ግደፍ ዶ ንጀማሪ ነቲ ዘመንጎየ፣ ናቕፋ ዘካሪ እዩ ዘይርስዕ ይዓየ። ናቕፋ፣ ናቕፋ መጽሓፍ እዩ ዝነብር ዘናብር፣ ዛንታ ጽንዓት እምነት ናብ ወለዶ ዘስግር፣ ብርዒ ይጸሓፈሉ ኣእምሮ ይበርበር። ናቕፋ፣ ናቕፋ ርእሲ ዕርድታት እዩ ናይ ኣድባራት ኣድባር። ናቕፋ ምስጢር እዩ ተኣምረ ተኣምር። ናቕፋ ምስጢር እዩ ተኣምረ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ሰሰናዩ ንኹላትና ኤርትራውያን ኣብ ዝሃለና ንሃሉ። ኤርትራን ኤርትራዊ ሃገራውነትናን ካብ ዘለዎ ብዝያዳ ይዓምብብን ይሰስንን። ዓወት ንሓፋሽ!